أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ዝዝራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ተቃውሞ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ውዳሴን ይብጽሐዮም አሜን። 5 ሚያዝያ እንኳዕ ናብ ዓመታዊ ክብረ በዓል ልደቱ ንቅዱስ ያሬድ ማህሌታይን ወርሓዊ በዓል አቡነ ገብረ መንፈስ ቅዱስን ወርሓዊ በዓል ሐዋርያት ጳውሎስን ጴጥሮስን ብሰላም አብጽሐና። ጸጋ በረከትን ናይ ቅዱሳን አቦታትና ምስኩላትና ይኹን አሜን። 5 ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰንበት ክብርቲ አምላኽና እግዚአብሔር ኣብ 6 መዓልታትን 22 ስነ ፍጥረት ፈጢሩ ኣብ 7 መዓልቲ ዕለተ ሰንበት ደኺምዎ ዘይኮነ ንዓና ክምህረናን ንሰንበት ክንቅድሰልናን የዕረፈ። ዕለተ ሰንበት ማለት ካብ ናይ ስጋዊ ተግባራት ተዓቂብና መንፈሳዊ ተግባራት 6 ቃላተ ወንጌል እንፈጽመላ እያ። ቁሩብ ይዕርፍ አቢልና አማናዊት ዕረፍቲ መንግስተ ሰማያት እንዝክረላ ዕለት እያ። ከም ናይ ቤተ ክርስቲያን ስርዓት ድማ ንሰንበተ ክርስቲያን ቀዳማዊ ቦታ ሂብና ንቀዳሚት ሰንበት ከዓ ከም ዝግባእ ክንጥቀመላ ይግባእ። ንሰንበት ጎይታኣ ንምሕረት ድማ አቦኣ ጎይታና እግዚአብሔር ንዕረፍቲ መንግስቱ ዝተቀረብና ይግበረና አሜን አሜን አሜን። ዓብይ ሊቀ ቅዱስ ያሬድ ማህሌታይ ቅዱስ ያሬድ ካብ እግዚአብሔር ዝረኸብናዮ አቦና ክብረትና ሞገስና እዩ እሞ ብምንታይ ንምስሎ ብምንታይ ከ ንጽውዖ? ብናይ አንደበቱ ጣዕሙ ዶ? ልበናኡ ናይ ቅድስና ማህደር ሕልናኡ ናይ ምስጢራት ሰረገላ እዩ። ስጋብ አርያም ተነጢቁ ዘይፍጸም ምስጢር ዝተመገበ መን ከምኡ? ሊቀ ሊቃውንት እዝራ ሐዲስ ከም ዝብልዎ ቅዱስ ያሬድ ንኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ካብ ጨጉሪ ርእሳ ክሳብ ጨጉሪ እግራ ሙሉእ አካላ እዩ። ናይዚ ሊቅ ዜና ህይወት ብውሕዱ ቅዱስ ያሬድ ዝተወልደሉ ብ505 ዓመተ ምህረት አክሱም አካባቢ ክኸውን ከሎ አድኡ ክርስትና ታኦክልያ አቡኡ ከዓ ይስሐቅ ወይ ከዓኒ አብድዩ ይበሃል። እዚ ሊቅ ብህፃነቱ ምስጢር ትምህርቲ ምርዳእ አብይዎ ይሽገር ነበረ። ትምህርቲ ምርዳእ ዝአበዮ ሰነፍ ስለ ዝነበረ አይኮነን በጥበብ እግዚአብሔር እምበር ምንም እኳ ትምህርቲ እንተዘይተረድኦ ጾምን ጸሎትን የዘውትር ነበረ። ልቦናኡ ድማ ብናይ እመቤትና ብናይ ወዳ ፍቅርን ዝተኣስረ ነበረ። ሓደ መዓልቲ ግን መምህሩ ዝነገርዎ ቀለም ምትሓዝ ስለ ዝአበዮ ክፍትንዎ ከለው ከዓ ብዘይ ምምላሱ ተገረፈ። እቲ መሃረምቲ ብጣዕሚ ስለ ዝተሰምዖ ቅዱስ ያሬድ ካብ መምህሩ ኮብሊሉ ማይ ክራሕ አካባቢ ምስ በጽሐ ደኺሙ ይዕረፈ። እግዚአብሔር ከዓ ትግሃትን ተስፋ ዘይምቑራጽን ካብ ጻጸ መሃሮ። እታ ጻጸ 6 ግዜ ወዲቃ ኣብ መንበል 7ይ ግዜኣ ፍሬኣ ክትበልዕ ከላ ተመልከተ።
ድሕሪዚ ቅዱስ ያሬድ ናብ መምህሩ ተመሊሱ ይቕረታ ሓቲቱ ትምህርቲ ጀመረ። እዚ ሊቅ ከዓ ትግሃትን ጸሎትን ምስ ስግደት ምዝውታር ኣብዝሐ። እግዚአብሔር ድማ ብናይ ድንግል ኣዲኡ ምኽንያት ናይ ምስጢር ጽዋዕ ኣስተዮ። ካህን ያሬድ ምርዳእ እምቢ ኢልዎ ዝነበረ ምስጢር ተገሊጹ ብሓፂር ግዜ ብሉይን ሓዲስን ወድአ። ኣብ ናይ ምስጢር ባሕሪ ከዓ ክሕምብስ ጀመረ። ኣብቲ ግዜ ሰማያዊ ግዜ ዜማ ተገሊጹ ኣይነበረን እሞ ኣብ ጸሎት ከሎ ተደሞ መጾ። ሰለስተ መላእኽቲ ብሰለስተ ኣዕዋፍ ኣምሳል መጺኦም ተዘራሪቦምዎ እዮም። ሽዑ ከዓ ነጢቖም ናብ ሰማያት ናብ ልዑላን መላእኽቲ ኣብጽሕዎ። እዚ ሊቅ ከዓ ኣብ ሰማያት ፍሉይ ምስጢር፣ ፍሉይ ምስጋናን ፍሉይ ዜማን ሰምዐ እሞ ነዚ ምስጋና ብዙሓት ቅዱሳን እኳ እንተሰምዕዎ ቅዱስ ያሬድ ግን ሒዝዎ ንኽወርድ ተፈቐደሉ። ሊቀ ሊቃውንት ቅዱስ ያሬድ ናብ ምድሪ ተመሊሱ ብዓቢ ተመስጦ ኣብ ኣኽሱም ጽዮን ብሃሌታ ኣመስገነ። ህዝብን ንጉስን ከዓ ካብ ጣዕሙ ዝተለዓለ ተደነቑ። ቅዱስ ያሬድ ንዝተወሰነ ግዜ ኣብ ኣኽሱምን ደብረ ዳሞን ከገልግል ጸኒሑ ካብ መሬት ክንድን ስንዝርን ልዕል ኢሉ ንእመቤትና አንቀጸ ብርሃን ደሪሱላ ካብ ሃገሩ ወፀ። ቅዱስ ያሬድ ኣብ ዝተረፈ ናይ ህይወቱ ዘመናት 5 ዝኣክል መጻሕፍቲ ጽሒፉ ኣብ ጣና ቂርቆስ፣ ኣብ ዙር ኣባን ኣብ ካልኦት ቦታታትን መንበር ዘርጊሑ ብዙሓት ደቂ መዛሙርቲ ኣፍረየ። ኣብ ናይ ሰሜን ጎቦታት ከኣኒ ኣከባቢ ብትግሃት መላእኽትን በተባሕትዎን ነበረ። ብ571 ዓመተ ምህረት ካብ ዝውለድ ኣብ 71 ዓመቱ ተሰወረ። ኣቦታትና ድማ ከምዚ እንዳበሉ ይጽውዕዎ ጥዑመ ልሳን፣ ንህቢ፣ ሊቀ ሊቃውንት፣ ናይ ሱራፌኤል ኣምሳል፣ ናይ ቤተ ክርስቲያን እንዝራ፣ ካህነ ስብሃት፣ መዘምር ዘበደርሳን፣ ማህሌታይ፣ ልዑለ ስብከት እንዳበሉ ይጽውዕዎ። ናይ ቅዱስ ያሬድ ሊቀ ሊቃውንት ጸሎትን በረኸትን ንሃገርና ካብ ኩሉ ክፉእ ነገር ይሓልወልና፣ ብጸሎቱ ድማ መድኃኔ ዓለም ይምሓረና ኣሜን። ቅዱስ ሕዝቅኤል ነቢ ቅዱስ ሕዝቅኤል ዝነበረሉ ቅድሚ ልደተ ክርስቶስ ኣብ 500 ዓመታት ኣከባቢ ክኸውን ከሎ ናይ ሌዋዊ ምርኮ ኣባል እውን ነበረ። እስራኤልን ይሁዳን ናብ ባቢሎን ብምርኮ ክወርዱ ከለዉ ምስኦም ሓቢሩ ወሪዱ እዩ። እዚ ቅዱስ ካብቶም 4 ዓበይቲ ነቢያት ሓደ ክኸውን ከሎ ሓረገ ትንቢቱ ድማ ብ48 ምዕራፋት ዝተዋቐረ እዩ። ኣብ ዘመኑ ኩሉ ቅድስና ዘዘውተረ እዚ ቅዱስ ካብ ሕያውነቱ ዝተለዓለ ብጸጋማይ ጸጋብ ጎኑ ደቂሱ እንተጸለየ 600 ምውታና ተንስአ። ንጎኑ ንእስራኤላውያን ብዘይድኻም ምሂሩ እዩ። ንወገኑ ንእስራኤላውያን ብዘይድኻም ምሂሩ እዩ። ቅድስቲ ቤተ ክርስቲያን በዛ ዕለት ዓቢ ራእይ ከም ዝረአየ ትምህር። እዚ ነቢይ ኣብ ፈለገ ኮቦር ካብ ዝረአዮም ምስጢራት እዚአን ይለዓላ። ንእግዚአብሔር ኣብ ዘባነ ኪሩብ ተቐሚጡ ክስለስን ክቕደስን ከሎ ረአዮ። ናይ ኪሩቤል ገጸ መልክዕ እውን ብጉልሒ ተመልኪቱ እዩ። ሕዝቅኤል ምዕራፍ 1 ፍቕዲ 1። ኣብ መጨረሽታ እውን መዓልቲ ትንሣኤ ሙታንን ትንሣኤ ዘጉባኤን ከም ዝግበር ተመልኪቱ እዩ። ሕዝቅኤል ምዕራፍ 31 ፍቕዲ 1። ሳልሳይ እመቤትና ቅድስቲ ድንግል ማርያም ህትምት ሆሃተ ምስራቅ ወይ ከዓኒ ናይ ምስራቅ ኣንፈት ኣፍ ደገ ኮይና ርእይዋ እዩ። እዚ ናይ ምብራቅ ኣንፈት ወይ ከዓ ማዕጾ ንዘለዓለም ከም ዝተሓተመ ክነብር እዩ። ናይ ሓያላን ጎይታ ከይከፈተ ኣትዩ ከይከፈተ እውን ወፂኡ እዩ እሞ ሕዝቅኤል ምዕራፍ 44 ፍቕዲ 1። ኣብ መጨረሽታ ህይወት ድማ እስራኤል ንኽፍኣት ኣይገድፉን እዮም እሞ ነዚ ነቢይ ኣሳቕዮም ቀተልዎ። በረኸቱ ይሕደረና ኣሜን። ሚያዝያ 5 ዝኽበሩ ዓመታዊ ናይ ቅዱሳን በዓላት። እግዚአብሔር ንሰንበት ቀደሰ።
ቅዱስ ሕዝቅኤል ነቢይ፣ ቅዱስ ዲዮስቆሮስ ክፉእ ከይዛረቡ እምኒ ኣብ ኣፎም ገይሮም ዝነበሩ ኣቦ፣ ቅድስቲ ታኦድራ፣ ቅዱስ አርሳኒ፣ ቅዱስ ያሬድ ካህን ልደቱ፣ ወርሓዊ በዓላት፣ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ሐዋርያ፣ አቡነ ገብረ መንፈስ ቅዱስ ጻድቅ፣ አባ ገብረ ሕይወት፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘናሒሳ። አሜን። በረከቶም ይሕደረና። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ። ዝክረ ናይ ጻድቅ ንዓለም እዩ ዝነበር። ዝወደቀ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓል መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን